ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته. ናይ ሎማዓንቲ ኣርእስትና ብዛዕባ መማህራንን መሰሎምን ክንዛረብ ኢና ብኢዝኒ ላሂ ተዓላ። ጋሻና ፈዲለት ሼኽ መሓመድ ዓብደላ ምሳና ክህልው እዩ። ኣቐዲምና ሰላምታና ክነሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. أهلا وسهلا بكم. حياكم الله ሼኽ መሓመድ። ናይ ሎማዓንቲ ኣርእስቲ ዓብዪ ኣርእስቲ እዩ። ሓታ ከምቲ እኳ ዝብልዎ ኣብቲ ግጥሚ ናይ ዓረብ ክዛረቡ እንከለዉ፣ كاد المعلم أن يكون رسولا ብሉ። ያዕኒ እቲ መምህርሲ ረሱል ክኸውን ቀሪቡ ኢሎም በቲ ንደቂ ሰባት ጽቡቕ ዝምህሮ። ንሰብ ንኽትምህር እንታይ ብልጸት ኣለዎ? بسم الله الرحمن الرحيم. الحمد لله، وصلى الله وسلم وبارك على نبيه ومصطفاه وآله وصحبه ومن والاه وبعد. ቀዳማይ ነገር፣ መምህር ክበሃል ከሎ፣ እቲ ካብ ሓደ ጉዳይ ናብ ካልእ ጉዳይ ዘመሓላልፈካ ሰብ ማለት እዩ። ዝኾነ ሰብ ክውለድ ከሎ፣ ዝተምሃሮ ነገር የብሉ፣ ዝፈልጦ ነገር የብሉ፣ ከም ዝብልዎ መሃይም እዩ ዝበሃል። ወላ ሓንቲ የብሉን። ግን ብመጀመርታ መምህር፣ እቲ መጀመርያ መምህር ዘምህር ድሕር ኣሎ ኮይኑ፣ ኣቦን ኣደን ኮይኖም ኣብ ገዛ ነቲ ቆልዓ፣ ናይ ከመይ ገይሩ ኣብዚ ዱንያ ከም ዝናበር፣ ከመይ ገይሩ ከም ድኸይድ፣ ከመይ ገይሩ ከም ድንቀሳቐስ፣ ከመይ ገይሩ መልሓስ ከም ደውፅእ ደምህርዎ መጀመርታ ደለዉ እዚኦም ወለዲ እዮም። ግን ከምቲ ዝውቱር ዘሎ ኣብ ናይ ሰብ ጉዳይ፣ መምህር ክበሃል ከሎ ኣብ ቤት ትምህርቲ ከይድካ ደምህረካ ንዕኡ እዮም መምህር ዝብልዎ። ግን መምህር ብሓፋሹ ንድሕር ክንሪኦ ኮይንና፣ ዝኾነ ፍልጠት ዘመሓላልፈልካ ሰብ እዚ መምህር እዩ። መምህር ናይ መነባብሮ ኣሎ፣ መምህር ናይ ምምሕዳር ኣሎ፣ መምህር ናይ ምጽሓፍ ዘምህረካ ኣሎ፣ መምህር ናይ ከመይ ጌርካ ከም ተንብብ ዘምህረካ ኣሎ። መምህር፣ ጠብዓን ካብ ንእሽተይ ደረጃ ጀሚሩ እንዳለዓለ ዝኸይድ፣ ክሳብ ኣብ መጨረሽታ ሓደ ጉዳይ ትኸውን፣ እዚ መምህር ይበሃል ማለት እዩ። እዚ መምህር እዚ ኣብ ኣሸሪዓ ኣልእስላሚያ ተሪእናዮ፣ እቲ ተኣሽሙ እቲ ደረጃ ናቱ ዝለዓለ ደረጃ እዩ። ያ ሰላም። ወርእሲ መምህራን ድሕር ኣሎ ኮይኑ ብዚ ዓለም እዚ ድማ ሰይድና መሓመድ ዓለይሂ ሰላቱ ወሰላም እዮም። እዞም ሰይድና መሓመድ ዓለይሂ ሰላቱ ወሰላም እዞም ኩሎም ሰባት ዝነበሩ ሽዕኡ ብኦም ጀሚርና ክሳብ ሕጂ ብሰይድና መሓመድ ዓለይሂ ሰላቱ ወሰላም እዮም ተማሂሮም። المعلم الأول ሰይድና መሓመድ ዓለይሂ ሰላቱ ወሰላም። ኢልካ ንሕና ሓንቲ ሓዲስ ተኣኽለና እያ። ወኣያ እውን ክንውስኸላ ኢና። ብኣያ ንጅምር። قل هل يستوي الذين يعلمون والذين لا يعلمون ይብለካ። ሕጂ እዚ ናይ ምንታይ ዝዛረብ ካሎ ዝፈልጡን ዘይፈልጡን ሲ ሓደ ድኾኑ ይኽእሉ እዮም ዝለካ። እወ ሕራይ መን ይፍሊጦም ነዞም ፈሊጦም ዘለዉ? ስለዚ እዚኣቶም ብሉፃት ተኮይኖም እቲ ደፍለጦም እቲ ዘምሃሮም ድማኒ ዝለዓለ ብልፀት ኣለዎ ማለት እዩ። ሰይድና መሓመድ ዓለይሂ ሰላቱ ሰላም ማ ኢሎምና፣ إن الله وملائكته والحيتان في البحار والنمل في الجحور ليصلون على معلم الناس الخير። ሪኢኻ ኣለኻ? እዚኦም ኩሎም ሲ ليصلون ማለት ሲ ዱዓ ገብሩሉ፣ ውዳሴ ይገብሩሉ። ንምንታይ? እቲ ደረጃ ናቱ ላዕሊ ደረጃ ስለ ዝኾነ። ሰይድና መሓመድ ዓለይሂ ሰላቱ ሰላም ኣብ ናይ ጉዳይ ቁርኣን ድማ እንታይ ኢሎምና? خيركم፣ خيركم ማለት ሲ ሙጥለቀን፣ ያኒ፣ ብልፀት፣ ያኒ ቀዳማይ ብልፀት ዘለዎ፣ خيركم من تعلم القرآن وعلمه። ስለዚ እዚ ሰብ እዚ ድኾነ ኮይኑ እቲ ትምህርቲ ዝህቦ፣ ድኾነ ኮይኑ እዚ ላዕሊ ደረጃ ኣለዎ ማለት እዩ። ኣብ ሸሪዓ ልእስላምያ ደረጃ ናቱ ላዕሊ ደረጃ እዩ። ስለዚ ነዚ ከም ዝኣመሰለ ሰብ ቀዳማይ መሰሉ ክወስድ ዝግባእ እንድሕር ኣሎ ኮይኑ እዚ ሰብ እዚ እዩ። ንሕና ሕጂ ኣብዚ ግዜ እዚ በፂሕና ዘለና እቲ መምህር ካብቲ ግቡኡ፣ ካብቲ መሰሉ ዝግፈፍ ዘሎ፣ ያኒ ብጣዕሚ ዘሰክሕን ዘሕምምን እዩ። ንምንታይ እዩ ድማ ከምኡ ዝኸውን ዘሎ? ነቲ ሰብ፣ ነቲ ህዝቢ ዘሎ ሕጂ ናብዚ ዓለም ዘሎ እንድሕር ቋሕማም ክትገብሮ እንድሕር ደሊኻ፣ ነቲ መምህርቲ ዋጋ ከም ዘይብሉ ክኸውን ኣለዎ ማለት እዩ። ንምንታይ እዮም ነቲ መሰሉ ዝገፍዎ ዘለዉ? ንምንታይ እዮም ኣብዚ ደረጃ ዝብፂሖሞ ዘለዉ? ምእንትን እቲ ተምሃራይ ክመፅእ ከሎ ስኒ ካብኡ ካይወስድ ምእንታን፣ ካብኡ ካይመሃር። ሕጂ እንታይ እዩ ዝበሃል? ምስዚ በፂሕናዮ ዘለና ሕጂ ኣብ ኢንተርኔት ዘሎ ገለ ዘሎ ስኒ መምህር ኣየድሊን እዩ ዝበሃል። ሕጂ ከምኡ እዩ ዝበሃል። ግን ድኾነ ኮይኑ ኣብ ኢንተርኔት መሊኡ ኣሎ ፍልጠት፣ ግን ብደይ መምህር ትበፅሓሉ መንገዲ የለን። ያኑ እቲ ዝመፀካ ዘሎ ብሽፉኑ መፀካ ኣሎ። ላኪን እቲ ተንቲኑ ኣብ ታሽሙ ኣብ ከም ግቡእ ኣብ ዓቕልኻ ክሰኽዖ ዝኽእል እቲ መምህር እዩ። ስለዚ ኣብ ሸሪዓ ልእስላሚያ ከመ እንታይ እዩ ዝብለካ? እወ መፅሓፍ ከተንብብ ትኽእል ኢኻ። ላኪን እቲ ትሕዝቶ ናይቲ መፅሓፍ መን እዩ ክንፅረልካ ዝኽእል፣ መን እዩ ከብርሃልካ ዝኽእል? መምህር እዩ። ስለዚ ካብ መምህር ንሕና ከነብል ናብ ካልእ ክንከይድ ኣይንኽእል ኢና። ስለዚ መምህር ደረጃ ናቱ ኣብ ሸሪዓ ልእስላሚያ ቀዳማይ ደረጃ እዩ። ድኾነ እዞም ኩሎም ዑለማእ ዘለዉ፣ ፈላጣት ኣብ ዓለም ዘለዉ ኩሎም፣ እዞም በዓል መንዶ፣ በዓል መንዶ ዝበሃሉ ኩሎም ካብ ጀሚርካ ኩሎም መሰረቶም ካብ መምህር እዩ። ሕጂ እዚ ፕሮፌሰር ኮይኑ ዘሎ መጀመርታ ክጅምር ከሎ መምህር እዩ ምሂርዎ። ኣሊፍ ባእ፣ ሃሁ፣ ABC ዘምሃሮ መምህር እዩ። እዚ መምህር እዚ እንድሕር ደየሎ ኮይኑ ዘየምሃሮ ነዚ ኣብዚ ደረጃ እዚ ክበፅሕ፣ እወ እንታይ እሞ እዚ፣ እወ እዚ መጀመርታ ኣፍ ደገ ከፊትሉ፣ እቲ ብድሕሪኡ ድማ ተቐቢሉ ድማ ወሲኹሉ፣ እቲ ብድሕሪኡ ድማ ሰሊስሉ፣ እቲ ብድሕሪኡ ዘሎ ድማ ኣብ ዝለዓለ ደረጃ ኣብፂሕዎ። ብደይ እዚኣቶም ክበፅሕ ኣይክእልን እዩ። እቲ ምፍታሕ ናይቲ ፍልጠት፣ እቲ ምፍታሕ ናይቲ ኣሽሙ ምስ መምህር እዩ ዘሎ። ስለዚ ብልፀት ናይ መምህር መሰረት ናይ ኩሉ ፍልጠት ኣብ ዓለም ዘሎ፣ ናይዞም ሓካይም፣ ዶክተር፣ ናይ ኢንጂነር፣ ናይ እዞም ተኣሽሙ ናይዞም ፓይሎት ዘለዉ፣ ናይ ምንታይ ዘለዉ፣ ኩሎም መሰረቶም ካብ መምህር እዩ። ካብ መምህር እዩ። ስለዚ ኣብ ሸሪዓ ልእስላሚያ ድማ ነዚ መምህር እዚ ድማ እቲ ደረጃ ናቱ ረብል ዓለሚን ሓልዩሎ ማለት እዩ። ንሕና እውን ክንሕልወሉ እዩ ዝግባእ። ያ ሰላም፣ ያ ሰላም፣ ጀሚል። እዚ እቲ ቦታ ናቱ ኣብ ሸሪዓ ከምዚ ምዃኑ ካብ ፈለጥና ሼኽና፣ ነዚ መምህር እዚ ብኸመይ ንፈድዮ? ከመይ እዩ ተከባብራ ናቱ? እንታይ ክኸውን ኣለዎ? መምህር ከምኡ ክኸውን ከሎ እንታይ ኣሎ ምስለካ? ንሕና ቁርብተይ ቅር ዝብለና እንድሕር ኣሎ ኮይኑ እንታይ ኣሎ ምስለካ? ኣብዚ ግዜ እዚ ብሕልፊ ኣብ ሃገር እስላም ነቲ መምህር ከናሽውዎ ከለዉ፣ ከም ሕማቕ ኣረኣእያ ገይሮም ክርእይዎ ከለዉ፣ ካብቲ መሰሉ ክቕንጥጥዎ ከለዉ፣ ኣብ ካልእ ሃገራት ደይ እስላም ክሓቲ ደይብሎም ተእሽሙ፣ ያኒ ቀዳማይ ደረጃ ሂቦም ኣለዉ። ሕጂ ንምሳሌ ኣብ ጃፓን ኢልካ ዝለዓለ ደሞዝ ኣብቲ ሃገር ደሎ መምህር እዩ። ንመምህር ልክዕ ከመይ ገይሮም ዝርእይዎ፣ ከምዚ ቁድስያ ዘለዎ ከምኡ ገይሮም ዝርእይዎ። ንምንታይ እዮም ከምኡ ዝገብሩ ዘለዉ? እወ፣ ካብቲ መቃም ናቱ ንላዕሊ ክትህቦ ኣይግባእን እዩ። ግን ንሳቶም እንታይ እዮም ዝብሉ? እዚ ሰብ እዚ፣ ሳላ እዚ ሰብ እዚ ንሕና ወላ ሓንቲ ኢና እዩ ዝብለካ። እዚ ሰብ እዚ ኮነ ኢሉ መፂኡ እቲ ኣፍ ደገ ከፊትልና፣ እቲ ጸልማት ኣብሪህልና፣ እቲ ሓጎጽጎጽ መንገዲ መድሚዱ ጽርግያ ገይርልና መምህር እዩ። ስለዚ ርኢኻ ኣለኻ፣ ኣብዚ ካብ ኮኑ ንሕና ደኣ እንታይ ክንኮን እዩ ዝግባእ? እዚ ሰብ እዚ መቃሙ ክፍለጥ ኣለዎ። ተኣሽሙ፣ ክብሪ ናቱ ክንፈልጦ ኣለና፣ ክነኽብሮ ኣለና። ከም ግቡእ ኣብቲ ተኣሽሙ፣ ኣብቲ ናይ ደሞዝ ወይ ናይ ትውህብቲ ክኸውን ከሎ ከም ዝለዓለ ደረጃ ክኸውን ኣለዎ። ንምንታይ? እዚ ከም ዝኣመሰለ ሰብ እንድሕር ናቱ መሰል እንድሕር ዘይወሰደ፣ ንመባብርኡ ተኣሽሙ ገንዘብ ወይ ተኣሽሙ ንብረት እንድሕር ዘይብሉ ኮይኑ ናብ ካልእ የማን ጸጋም ክብል እዩ። ስለዚ ንሰብ እዚ ንሕና ኩሉ ክንዓጾ ኣሎና ምእንትን ብቕሳነት ነቲ ደሎ ኣጅያል ብጽቡቕ ተኣሽሙ ከምህሮ ምእንታን። ስለዚ እቲ ንመምህር መሰሉ ክሕለዎ ኣለዎ። ጽቡቕ መናብራ ክናበር ኣለዎ። ኣብ ድኾነ ተኣሽሙ ድማ ክኽበር ኣለዎ። ኣብ ድኾነ ተኣሽሙ እንድሕር ንሰብ ከነቕርብ ንሕደር ኢና፣ ቀዳማይ መምህር ክኸውን ኣለዎ። እቶም እቲ ዓለም ነዚ ጉዳይ ዝፈልጥ፣ ዳኢመን ሕጂ ኣብ ገለገለ ሃገራት እንድሕር ገለ ድኾነ ሙናሰባ እንድሕር ኣለዎም ኮይኑ፣ ዓበይቲ እንድሕር ክጽውዑ ኮይኖም መጀመርታ ዝጽውዕዎ ነቲ መምህር እዮም ዝጽውዕዎ። ሊኣኑ ንደቅና ሓንጎሎም ዝኸፍተሎም፣ ንደቅና ዘምህሮም፣ ንደቅና ድንውሮም ዘሎ እሱ መጀመርታ ቀዳማይ ደረጃ ክኸውን እዩ ዝግባእ። ስለዚ መሰል ናይ መምህር ክሕለው ኣለዎ። ክብሪ ድማ ክኸብር ኣለዎ። ያዕኒ ናይ ካልእ ገዲፍካ ስኒ ብዝወሓደ ስኒ ክኸብር ኣለዎ መምህር። ኣማ ሓሲሩ እዚ መምህር እዩ ከምዚ ኢሎም ከም ዝመላገጹ ክግብሩ ወይ ከብሎ እዚ ብጭርሽ ኣይግባእን እዩ። ኣብ ገለ ገለ ሃገራት ሊልኣሰፍ ኣብ ገለ ሃገራት እስላም ከምዚ ናይ ተዋስኦ ገለ ገይሮም ነቲ መምህር መጻወቲ መላገጺ ይገብርዎ። ግን እዚ ሕማቕ ተኣሽሙ ትምህርቲ ነቲ ዝመጽእ ዘሎ ተኣሽሙ ጂል ከም ደምህሮ ዘለዉ ይርድኦም ድዩ ኣይርድኦም ክፈልጥ ኣይክእልን። ላኪን ሊልኣሰፍ ከምኡ ገይሮም ከፊቶምሎም። ስለዚ መምህር ክኸብርን ክውደስን መቃሙ ክፍለጥ ኣለዎ ኢና ንብል። ወላሁ ልሙስተዓን። ያ ሰላም፣ ያ ሰላም፣ ጀሚል ሸይኽና። ያዕኒ ሰብ ክፈልጦ ዝግባእ ብፍላይ ተምሃሮ፣ እቶም ዓበይቲ ሙምኪን ይርድኦም ይኸውን፣ ላኪን እቶም ተምሃሮ ኣብ ትምህርቲ እንዳተምሃሩ እንከለዉ ከምዚ ቀልዲ ናይ ነቲ መምህር ክግበረሉ እንከሎ ከምዚ እዋናዊ ኮይኑ እዩ ድጥዕሞም። ኻላስ እዚ ዕድሜና ስለ ዝኾነ ከምቲ ንሕና ቅድሚ ሕጂ ንሰምዖ ዝነበርና ንመምህር ድላገጽሉ ንሕና ድማ ንግዜና እዩ ሕጂ ንላገጸሉ። መምሃራን ምስ ኮንና ንሕና ድማ ንኸምኡ ክላገጹልና እዮም። ከምዚ ተዋሩስ ኮይኑ ሕማቕ ኣጀንዳ ናይ ጸላእቲ ንመምህርን ነደን እንድሕር ደኣ ኣበላሺኻ ነቲ ሕብረተሰብ ብምልኦ ከተበላሽዎ ከም ትኽእል እዚ ዓቢ መግለጺ ንደሊ። ጠብዓን ኣኪድ እንታይ ደሎ ምስለካ ዳኢመን ነዚ ምሽ ነስላማይ ጥራሕ ነቲ ጽቡቕ መምርሒ ኣብ ዓለም ዘሎ ሰዋእ ነስላም ኮይኖም ክስታን ኮይኖም ካልእ ኮይኖም ነዚ ከፍርስ ዝደለየ መጺኡ ንዑ ከፍርሶ ኣይክእልን እዩ። እቲ መሰረት ንዑ እዩ ዘፍርስ። ስለዚ እንታይ እዮም ናበይ እዮም ዝኸዱ ዘለዉ ሕጂ? ትምህርቲ ዋጋ ብዙሕ ከም ደይብሉ ከምኡታት የብልካ። ብምንታይ እዩ? ካልእ ኣለካ እንዶ ክትፃወት ትኽእል ኢኻ፣ ገለ ክትገብር ትኽእል ኢኻ፣ ከምዚ ጌርካ መእተዊ ገንዘብ፣ እንታይ ሕማቕ ኣሎ ምስለካ? መጨረሻ ተማሂርካ እንታይ ኢኻ ትገብር? ገንዘብ ዲኻ ትደሊ? ብደይ ትምህርቲ ገንዘብ ከተጥሪ ትኽእል ኢኻ ኢልካ እዚ ሓሳብ ኣብቲ ጂል። ኣነ 25 ዓመት ኣምሂረ እየ ኣነ። እቶም ንምህሮም ዝነበርና ገሊኦም ብለካ ኣነ ተማሂረ ኣበይ እየ ክበጽሕ ብለካ። እዚኣቶም እዚ ተጻዋታይ ትሪኦ ዘለኻ ኩዕሶ ዝጻወት ዘሎ ክንዲ ምሽ ዓርፍ ክንዲ ምንታይ ሚልዮን እዩ ዝወስድ ብለካ። ጠይብ እቲ ፍልጠት ከ፣ እቲ ስነ ፍልጠት ከ ናብ ምንታይ ክኸውን? እንድሕር ከምኡ ኢልና ንሕና እንድሕር እቲ ነገር ኣቢልና ኣድኪምናዮ እቲ ፍልጠት ብጭርሽ ክመሓቕ እዩ። ዑለማእ ዝበሃል ኣይርከብን እዩ ማለት እዩ። ስለዚ ትምህርቲ ዋጋ ከም ዘይብሉ ገይሮም የርእይዎ። መምህር ከም መላገፂ ይገብርዎ። ኣብ ካሪካቴር ኮይኑ፣ ኣብ ተዋስኦ ኮይኑ፣ ኣብ ሕማቕ ኣጠቓቕማ ኮይኑ ከምኡ ገይሮም የብልዎ። ላኪን ኣሕመድ ሸውቂ እንታይ ኢለና? قم للمعلم وفه التبجيل። ተስእ። መቃም ናይ ሙዓልም፣ ናይ መምህር ፈሊጥካ ብድድ ኢልካ ተስእ። መምህርካ ክመፅእ ከሎ ስኒ ኮፍ ኢልካ ጠጢሕካ ኮፍ ኣይትበል። ብድድ ኢልካ ኣብሎ። እቲ ንዕኡ ዝግባእ ክብሪ ድማ ሃቦ። ኢዱ ዲኻ ክትስዕሞ ይግብኦ እዩ። ርእሱ ዲኻ ክትስዕሞ ይግብኦ እዩ። ኣብ ርእስኻ ዲኻ ክትሰቕሎ ይግብኦ እዩ። ሊኣኑ እዚ ኣብ ካልእ እዩ ኣብፂሕልካ። ስለዚ እንታይ ይብሉ? ወኢን ካን እቲ ቃል ተቐባልነት የብሉ። من علمني حرفا كنت له عبدا ኢልካ። ንምንታይ? ሊኣኑ ካብቲ ድንቁርና ዘለኻዮ ካብኡ ኣልቂቑ ናብታ ሽሙ። ስለዚ ነዚ መምህር እዚ ከናሽዎ ኢሎም ይቃለሱ። ስለዚ ኢልካ ሸውቂ፣ قم للمعلم وفه التبجيل كاد المعلم أن يكون رسولا። يا سلام. لأنه الرسول أيا كان الرسول أيا كان النبي እንታይ ዶ ክገብር መፅዩ? جاء ليعلم الناس الخير። ክዕልሞም እዩ መፅዩ። እዚ መምህር ድማኒ ኸሊፋ መተካእታ ናይቶም ሙርሰሊን እዩ። يا سلام. እዞም ዳዕዋ ዝገብሩ ሙዓሊሚን እዮም። እዞም ኣብ ቤት ትምህርቲ ዘምህሩ ሙዓሊሚን እዮም። ጠብዓን ትምህርቲ ክንብል ከለና ንሕና ናይ ሸሪዓ ጥራሕ ኣይኮንና ንብል፣ ናይ ኩሉ ኢና ንብል። ሊኣኑ ፍልጠት ብሓዲ ዛቱ ፅቡቕ እዩ። العلم نور ኢልካ والجهل ظلام። ክትፈልጥ ከለኻን ከይትፈልጥ ከለኻን ሓደ እውን። لا يستوي الذين يعلمون والذين لا يعلمون። تعلم فليس المرء يولد عالما وليس أخو علم كمن هو جاهل። ከብል ኣይክእልን እዩ። መን እዩ ዝኸፍተልካ እዚ ኩሉ እዚ? እዚ መምህር እዚ እዩ። እቲ ኣሊፍ ባእ ዝብለካ፣ እቲ ናይ ሳይንስ ዝህበካ፣ ናይ ኪምያ ዝህበካ፣ ናይ ሪያድያት ዝህበካ፣ ኩሎም በብደረጃኦም ብተፈላለየ ደረጃት እዚኣቶም ንዓኣቶም ከውድቑ ከሰንፉ እዮም ዝቃለሱ። ስለዚ ንሕና እቶም መማህራን ምሳና ዝነበሩ፣ ያኣኺ ዕድሚኡ ኩሉ ነዚ ጂል እዚ ከምህር ኢሉ ኣሕሊፉ ዕድሚኡ ኩሉ። ክንደይ ሕማም ኣጥርይዎ፣ ክንደይ ሕቑኡ ጎቢጡ፣ ክንደይ ተኣሽሙ ዓይኑ ደኺሙ ምእንትን ከምህር። ከም ተኣሽሙ መምህር እንድሕር ከም ሚህና ኢልና ክንወስዶ ተኾይንና፣ እንድሕር ከቂማ ናይ ሚህና ኢልና ክንወስዶ ተኾይንና፣ እቲ ዝወሃቦ ካሊእ ዝግብኦ። ግን መምህር ከም ሚህና ኣይኮነን ዝውሰድ፣ ሪሳላ እዩ፣ መልእኽቲ እዩ። ሊኣኑ እንታይ እዩ ዘሎ? ኣነ ከም መምህርሲ ነዞም ኣብ ከባቢ ናተይ ዘለዉ ካብቲ ድንቁርና ዘለዎ ኣልቂቐ ናብ ፍልጠት ከሕልፎም፣ ሰዋኣን ኣቆልዑት ወላ ዓበይቲ ወላ ደቂ ኣንስትዮ ወላ ደቂ ተባዕትዮ ኩሉ ክመሃር ኣለዎ። ስለዚ ድኾነ ሕብረተሰብ ፍልጠት ዘለዎ ንጹህ ብሩህ ንቑሕ ሕብረተሰብ እዩ። ስለዚ ነዚ እንድሕር ኣፍሪሶም፣ ነዚ መምህር እንድሕር ኣፍሪሶም እንታይ ይኸውን? ነዚ ኩሉ እዚ ክዓኑ እዩ ማለት እዩ። ድሕሪ ሕጂ እቲ ሃንቀውታ ዝነበሮ መምህር ክኸውን ከምዚ ክርኢ ከሎ ሃል ከይዱ ከምህር እዩ? እንድሕር ሰናቲም ክህብዎ ኮይኖም ኣብ ተኣሽሙ ሃል ከይዱ ኣነ ደኣ እዞም ደቀይ እንታይ ከብልዖም እዩ? ከምኡታት ኣሎ። ኣብ ዓድና ደይ ንርስዖም መማህራን ኣብ ቤት ትምህርቲ ብርሃን ኣድያእ እዚኣቶም ኣነ ርኢኻ ቆልዓ እየ ነይረ ሽዑ፣ ግን ኣይርስዖምን እየ። ሊኣኑ ኣፈይ ክኸፍት ከለኹ ብዕልሚ ብኣቶም እዩ። እቶም ኣቦ ሸኽና ኣብ ቁርኣን ኣሊፍ ባእ ዘብሉና ብሮ ንሳቶም መማህራና እዮም፣ ሙዓሊሚን፣ ሙዓሊሚን ኣልኸይር። ስለዚ ነዚኣቶም ከምዚኦም ዝኣመሰሉ ስጋብ ሕጂ ዱዓ ንገብረሎም ኣለና። ንምንታይ? ስለ መንገዲ። ነዚኦም ድሕር ኣፍሪስና ነቲ ሕብረተሰብ ኣፍሪስና ኣለና ማለት እዩ። ድንቁርና ክበዝሕ እዩ። እቲ ምዕባለን እቲ ንቕሓትን ከብል እዩ፣ ክደክም እዩ። ተደኺሙ ድማኒ ኩሉ እቲ ሕብረተሰብ ድኹም ክኸውን እዩ ማለት እዩ። ስለዚ ንሕና ነዚ መምህር እዚ ኣብዚ ከምዚታት ጉዳይ ክኣቱ ክትንከፍ የብሉን። በል ኣነ ዝብል ብመንግስትታት ንመምህር ዝትንክፍ ክቕጻዕ ኣለዎ። ሊኣኑ እዚ መምህር እዚ ጽባሕ ንግሆ መን እዩ መሪሕነት ናይቲ ሃገር ክሕዝ? እቲ መሪሕነት ሒዙ ዘሎ ደንቆሮ ኣይኮነን፣ ምሁር እዩ። መን ኣምሂርዎ? ብቆልዕኡ ከሎ መን ኣምሂርዎ? መን ሃኒጽዎ? እንዳተሃነጸ እኮ እዩ ዝኸይድ። ከምዚ መንደቕ ትነድቆ፣ እንዳነደቕካ ነስጋ ኣብ ላዕሊ ተብጽሖ። እዚ ኣብዚ በፂሖ ዘሎ መምህር እዩ። ነቲ መምህር ተፍሪስናዮ ፅባሕ ንጎ መን እዩ ክመርሖ ነቲ ሃገር? ሓደ መሃይ ሓልዮት ነዚ ዝመፅእ ነቲ መምህር ምሕላው እዩ። እወ፣ ሊኣኑ ናይቲ ሃገር ምዕባለ፣ ናይቲ ሃገር ንቕሓት፣ ናይቲ ሃገር ኣብ ዓለም ተኣሽሙ ቀዳማይ ምዃኑ ከምታት ብትምህርቲ። ኣብ በዓል ኣሜሪካ እንታይ ድዮም ገይሮም መሲልካ? በዓል ኣሜሪካ እወ በቲ ናታ ኣብ ሃገራ ትገብሮ ኣይኮነን፣ ግን እቶም ምሁራት ኣብ ዓለም ዘለዉ ንዑ ፅቡቕ ናብራ ከናብረኩም ኢና። ኣብ ሃገርኩም ቂማ ናትኩም ኣይፈለጡን፣ ንሕና ቂማ ናትኩም ንፈልጥ ንዓ ኢሎም ኣምፂኦም ነቲ ሃገር ናበይ ኣቢሎም ኣለዉ? ቀዳማይ ኮይኖም ዘለዉ ብትምህርቲ ብፍልጠት። ስለዚ ንሕና ኣብ ዝኾነ ሃገር እቲ ፍልጠትን እቲ መምህርን ላዕሊ ክኸውን ኣለዎ፣ ቀዳማይ ደረጃ ክኸውን ኣለዎ። እቲ ካልእ ብድሕሪኡ እዩ። ሊኣኑ ብደይ ብኡ ክኸውን ኣይክእልን እዩ። እንታይ ኢልካ? العلم يرفع بيتا لا عماد له، والجهل يهدم بيت العز والشرف. ስለዚ ጠብዓን ኣልጀህል ከመይ ክኸውን፣ ብምንታይ እዩ ድንቁርና ክርከብ? እቲ መምህር እንድሕር ደየለ ኮይኑ፣ መምህር እንድሕር ደየለ ኮይኑ ኻላስ ድንቁርና ክዝውተር እዩ። እቲ ሃገር ደንቆሮ ክኸውን እዩ፣ ጸልማት ጸልማት ክኸውን እዩ። ስለዚ ኣብ ገለገለ ሃገራት ንስበት ልኡምያ ናይ መሃይም ተኣሽሙ ብዙሕ ደለዎ ድኹም ሃገር ትረኽቦ። ኣበደን ምዕቡል ክትረኽቦ ኣይትኽእልን ኢኻ። ኣበደን ሙስተሒል። ከመይ ኢሉ ክትስእ? ወኸን እንድሕር ክምዕብል ኮይኑ ድማኒ እንድሕር ተኸታቲልካዮ ብትምህርቲ እዩ፣ ብፍልጠት፣ ንቑሓት መማህራን፣ ንቑሓት ፈላጣት ምስ ኮኑ ኣብቲ ሃገር፣ እቲ ሃገር እንዳማዕበለ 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 ንላዕሊ ይኸይድ። ብደይ እዚ ድማ ክኸውን ኣይክእልን። ስለዚ ነዚ መምህር እዚ ከም ዝብሎ ሙስተህደፍ እዩ። በየን ኣፈረስናዮ በየን ኣዕኖናዮ ከምኡ እዮም ዝብሉ ኣለዉ። ስለዚ ንሕና ከም እስላም ድማኒ መቃም ናይ መምህር ፈሊጥና ኣብ ልዕሊ ርእስና ክኸውን ኣለዎ። ቀዳማይ ኣብ ድኾነ ክኸውን ከሎ መምህር ክኸውን ኣለዎ። ሰዋእን ነቶም ቆልዑት ዘምህር ወላ ነቶም ዓበይቲ ዘምህር ዓላ ሓድን ሰዋእ። ወላሁ ልሙስተዓን። ጀሚል ጀሚል ጀሚል። ሼኽና፣ ምስቲ ኩነታት እንዳተረኣኣየ ሕጂ እቲ ክብረት ናይቲ መምህር ምስ ኣውድቕዎ ገለ መማህራን ነቲ ነገር ኣሚኖምሉ እንታይ ይኾኑ? ናይ ትምህርቲ ሪሳላ ደይብሎም ይኾኑ። ኸላስ ምስኡ ደድሕሪኡ ይኸዱ። ከም ቆልዑት ይኾኑ፣ ተፃረፍቲ ምስቶም ቆልዑት፣ ተፃረፍቲ ምስቶም ኣንፃርነት ምስቲ ተምሃራይ። እሶም ከመይ ገይሮም ክብሪ ናቶም ክሕልዉ ኣለዎም? ስምዓኒ፣ ኣነ ምሽ ኢለካ ኣነ መምህር እየ ነይረ፣ 25 ዓመት ኣሚረ። ሹፍ፣ መምህር ነቲ ምምሃር መብልዒ እንጀራ ተገይርዎ፣ እዚ ብዙሕ ካብኡ ተኣሽሙ ኣይተብልን ኢኻ፣ ብዙሕ ኸይር ኣይትረክብን ኢኻ ካብኡ። ሊኣኑ እሳ ንሕር ሓርበትበት ኢላቶ ክገድፎ እዩ። ምእንተኣ ኢሉ ድማ ድኾነ ነገር ክገድፍ እዩ። እቲ ኸይር ዘምህሮ ከብሎ እዩ። ነቲ ጂል ኣክንዲ ጽቡቕ ካየምህሮ፣ ንጽሃትን ጽፈትን ንቑሓትን ኣክንዲ ካየምህሮ፣ ሕምቅነት፣ ምጽያቕ፣ ምብልሻው ከምህሮ እዩ። እቲ ሓደ ዓይነት ግን ላ፣ ትምህርቲ ንትምህርቲ፣ ንፍልጠት፣ ካብ ድንቁርና ምግልጋል፣ ንንቕሓት፣ ሓንጎልና ሰፊሕ ክኸውን ምእንታን፣ ሓሳባትና ገፊሕ ክኸውን ምእንታን፣ ፍልጠትና ከመዕብል ኢሉ ዝሰርሕ፣ እዚ ኣበደን ካብኡ ፈንተት ኣይብልን እዩ። ስለዚ ንሕና ኣብዚ መጨረሽታ፣ ኣነ ዝከረኒ እንዳምሃርኩ ከለኹ ይመፁና ነይሮም ከምኡ ዝኣመሰሉ። ኣይግድሾን እዩ። ሕማቕ ይዛረብ፣ ደየድሊ ተግባር ይገብር። ኣብቲ ክፍሉ ምስ ኣተወ ስቕ ኢሉ ዕላል ምስቶም ተምሃሮ፣ ሊኣኑ ኣይግድሾን እዩ። መልእኽቲ የብሉን። የብሉ፣ መልእኽቲ የለን። ስለዚ ኣልሙዓልም ርኢኻ ኣለኻ፣ መምህር ጥራሕ ናይ ስነ ፍልጠት ጥራሕ ኣይኮነን፣ ናይ ተርብያ ኣለዎ። ያኒ ዳኢመን ጠብዓን ከምኡ ክብለካ ከለኹ ሰብ እንታይ እዩ ዝመስሎ? እቲ ቁርኣን ወሓዲስ ወተኣጁ ዘምህር ላ ኣይኮነን። እቶም ሪያድያት ዘምህሩ፣ ኪምያ፣ ፊዝያ ዘምህሩ ሪሳላ ዘለዎ መምህር ምስኣ እንዳበለ ከሎ እቲ ተርብያ ኣሎ ምስኡ። እዚኣ ከም ኣይትግበርን እያ እዞም ደቀይ፣ ከምዚ እዩ ንዓኻትኩም ደማዕብለኩም፣ ንዓኹም እቲ ኣኽላቕኩም ጠባይኩም ላዕሊ ዘብሎ ከምዚ እዩ ኢሉ የብሎም። እቲ ዘይግድሾ ኸ ባዕሎም ፍለጡ። ስለዚ ያ ጀማዓት ኣልኸይር፣ ኣብ ገሊኡ ሃገራት ያ ሸይኽና ኣልከሪም ድኾነ ሰብ ኣይኮነን ዘምህር። ርኢኻ ኣለኻ? ብሕልፊ ርኢኻ ዝገርመካ ኣነ እኮ ዘሕርቐኒ ኣብቲ ኦሮባ፣ ያኒ ፊንላንዳ እዩ ምስለኒ። እቲ ንቆልዑት ዘምህር ማስተር እንድሕር ዘይብሉ ኣይምህርን ይብለካ። ንምንታይ ይብለካ? ሊኣኑ እሱ እዩ ዝእስሶም ንዓቱ። እንድሕር ብሓቂ ክእለት እንድሕር ዘይብሉ ኮይኑ፣ ስቑልካ ንታእሹ መውዓሊ መዓስ ኮይኑ? መዋለ ህፃናት ትብልዎ። ኣይዋ። ስለዚ ርኢኻ ኣለኻ፣ እቲ ደረጃ ናይ ታእሽሙ ናይ ፍልጠት፣ እቲ ደረጃ፣ እቲ ሓላፍነት ተሰኪሞ ዘሎ ድፈልጥ ሰብ፣ እቲ ጉዳዩ ኩሉ ጥራሕ ነቲ ስርሑ ከማዕብሎ፣ ነቶም ተማሃሮ ከመይ ገይሩ ብዝያዳ ከንቅሖም፣ ከፍልጦም፣ ከብርሃሎም እዩ ዝቃለስ። ኣማ ክበልዕ ዝደሊ ብጫፍ ጫፍ ትንክፍ ትንክፍ ኢሉ ክኸይድ እዩ። ስለዚ ያ ጀማዓት ልኸይር፣ እቲ ሃገራት ቂማ ናይ ዕልሚ ዝፈልጥ ድኾነ መምህር ኣይኣትውን እዩ። ክንደይ መርመራ ምስ ኣሕለፈ፣ ክንደይ ተጃርብ ምስ ኣሕለፈ መምህር ይኸውን። ሊልኣሰፍ ድማ ኣብ ገሊኡ ድማ እቲ ክእለት ዘይብሉ ዶክተር ክኸውን ወይ ኢንጂነር ክኸውን ዘይክእል ድሓን መምህር ትኸውን ይብልዎ። እዋ፣ ስማዕ እስኪ፣ እቲ ጨንፈር እዩ። እዝን ግን መሰረት እዩ። ነቲ መሰረት ንዝኾነ እትዎ። ዝኾነ እትዎ። ነቲ ጨንፈር ላ ሓደ ንቑሕ ፈላጥ ክኸውን ኣሎ። ላ ያ ጀማዓት ልኸይር፣ ላ። ስለዚ እቶም ቀደም ቅድሚ 50 ዓመት፣ 60 ዓመት ዝነበሩ መማህራን እቲ እኽላስ ዝነበሮም፣ ስድቅ ዝነበሮም፣ ነቶም ተማሃሮ ናቶም ዝኣሰስዎም፣ ገሊኦም ኣብ ታእሹም ጃምዓ ኣይበጽሑን፣ ግን 12 ምስ ወድኡ ውዘራእ ኮይኖም። ንምንታይ? እቲ ፍልጠት ዝወዝዎ ዝነበሩ ብሓቂ ተኣሲሶም እዮም። ሰሪቶሞም፣ ጽቡቅ ገይሮም ሰሪቶሞም። ስለዚ እቲ ሓላፍነት ናይ ዕልሚ ወሲዶም ኣብዚ ደረጃ እዚ ኣብ ረብል ዓለሚን ኣብጺሕዎም። ስለዚ ረብል ዓለሚን ነዞም ዑለማ መቃም ናቶም ክህቦም ከሎ፣ ዑለማ በብካፈተ ደረጃት፣ شهد الله أنه لا إله إلا هو والملائكة وأولو العلم قائما بالقسط. وأولو العلم يشهدهم الله عز وجل على هذا الأمر العظيم. ስለዚ እዚ መምህር እዚ እውን ወላ እቲ ናቱ ደረጃ ዓለም ተዘይበጽሐ። ዓለም ደኣ ይብጻሕ እምበረ من أولي العلم እዩ። ሊኣኑ እዛ ፈሊጥዋ ዘሎ፣ ተማሂርዋ ዘሎ ብክእለት ብዝበለጸ መንገዲ ገይሩ ናብቶም ተማሃሮ የሕልፋም ኣሎ። ስለዚ መምህር ግዕዘይ ክኸውን የብሉን። መምህር መጻወቲ ናይ ቆልዑት ክኸውን የብሉን። መምህር መላገጺ ክኸውን የብሉን። መምህር ምዕሩግ ክኸውን ኣለዎ። ሃይባ ዘለዎ ክኸውን ኣለዎ። ሃይባ ክብል ከለኹ ማለት ሲ ከቢድ ክኸውን ማለት ኣይኮንኩን። ላኪን ነቲ ዕልሚ ረቢል ዓለሚን ሰኺዕሉ ዘሎ ንዑ ኣኽቢሩ ብታእሹም ብክብረት እዩ ዝዛወር። መጻወቲ ናይ ቆልዑት ኣይኮነን። ገሊኦም መማህራን ተባሂሎም መጻወቲ ቆልዑት ኮይኖም። والله المستعان وعليه التكلان። እዚ ዝበልኩሞ እዩ ሸኽና፣ ስብሓንላህ። ቀደም መምህር ክበሃል እንከሎ ንዝኾነ ኣይኮነን ድወሃብ ነይሩ ከሊመት መምህር። መምህር ተተባሂሉ ከቢድ እዩ ነይሩ። ሕጂ መምህር ከምዚ ዝበልካዮ ሸኽና፣ እንድሕር ደኣ ስራሕ ካልእ ስኢኑ ደሓን እሞ መምህር ዘይትገብርዎ ኢሎም ናወይቱ። والله المستعان። جزاكم الله خير። ሚዛን ሓሰናትኩም ሸኽና። بارك الله فيكم። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ድመጽእ ሰሙን ረቢ ስብሓነሁ ወተዓላ ብሰላም ከራኽበና እንዳተፈነና። صلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. عليكم السلام ورحمة الله. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.